ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓርነትካ ካብ ገዛእ ርእስኻ ይጅምር። ሓርነት ዘለዎ ፍጡር ክሳብ ዘይኮንካ፣ ብዛዕባ ሓርነት ካልኦት ፈጺምካ ኣይትዛረብ። እተድምጾ ድምጺ ካብ ውሽጥኻ ደፊኡ ክወጽእ ኣለዎ። ድጋም ክኸውን የብሉን። መቓልሕ ዘይምኽዋን። ድጋም ምስ ዝኸውን፣ ከም እትሰማምዐሉ ጥራይ ምግላጽ ኣኻሊ እዩ። እትኸዶ መንገዲ ብባዕልኻ ክቕየስ ክኽእል ኣለዎ። ንዘየፍለቕካዮ ሓሳብ እውን ኣይተሳሲ። ከም ዝፈጠሩኻ፣ ክውንኑኻ፣ ጊላኦም ክገብሩኻ ዝጽዕሩ ምህላዎም ኣይትዘንግዕ። መንገዲ ህይወቶም ዘይሃንደሱ፣ መንገዲ ህይወትካ ክህንድሱ እንተረኺብካዮም ኣይትደነቕ። ብቓንዛኻ ዝስሕቑን ብሰሓቕካ ዝበኽዩን ብምርኣይካ ኣይትገረም። ሓርነት ኣብ ዘይረጋገጽ ፍጡር ዝኽሰት ተርእዮ ምዃኑ ተረዲእኻ፣ ንሓርነትካ ጥራይ ተቓለስ። ብወለላ መደረ ወይ መብጽዓ ኣይትታለል። ከም ኣብ ኩሉ ንጥፈታት፣ ኣብ ምትላል እውን ጥበብ ከም ዘሎ ኣስተውዕል። ብመሳለል መብጽዓ ንተስፋኻ ሰማይ ምስ ሰቐልዎ፣ ምውራድ ከይትሽገር፣ ልብኻ ኣውዲቕካ ኣይትቀበሎ። ኩሉ ንጽቡቕካ መሲሉ ዝዝረብ ወይ ዝእቶ መብጽዓ፣ ንሕማቕካ ክኸውን እዩ ዝዓበየ ተኽእሎ ዘለዎ። ብግርህነትካ ካብ እትጠዓስ ግን ጥንቅቕ በል። ካብ ዘውርድዎ ሕቶ መልሲ ድሌታቶም ክትረክብ ከኣል። ቅልጽም ወይ ጅባ ብዝሕብጥ ንውልቃዊ ሓርነትካ ብዝኾነ ይኹን ዋጋ ኣይተድፍር። ብስጋዊ ዝምድና፣ ብዝና፣ ብዕርክነት ወይ ምሕዝነት፣ ብንዋይ ወይ ብገንዘብ ክሽምትዎ ዝደልዩ ከጋጥሙኻ እዮም። ክትሸጠሎም ፍቓደኛ ኣይትኹን። ነጻ ምሳሕ ዝበሃል የለን ንዝብል ፍልስፍናኦም ካብ ከንፈሮም ዘይኮነ ካብ ልቦም ክትረኽቦ እኽኣል። ካብ ከንፈሮም ክሳዕ እትረኽቦ እንተተጸቢኻ ግን ዓሺኻ ኣለኻ። ብብልሓ ከም ትፍጠር እሾኽ ዋጋ ሓርነትካ ብብልሕኻ ከተርእዮም ፈትን። ከምዚ ምስ ዘይትገብር ክምዝምዙኻ፣ ከመሓድሩኻ ወይ ክዋራዘዩልካ ዝፍትኑ ኣይሰኣኑን እዮም። ንሓርነትካ ዘየቐድም ስጋዊ ዝምድና፣ ምሕዝነት ይኹን ዕርክነት ግን ጎድፍ ይጽሮን ንጎድፍ ይኽበዶን። ኣብ ነብስኻ እንተዘይኮይኑ ኣብ እኩብ ኣይትእመን። ነብሲ ዘይኣምን እዩ ኣኼባ ዝፈቱ። ኣብ ውሽጡ ዝሰኣኖ ፍታሕ እዩ ኣብ ኣኼባ ዝደልዮ። ኣብ በይኑ ዝሰኣኖ ሙቐት እዩ ኣብ ጉጅለ ዘናድዮ። ፍታሕ ሒዞም ዝተኣከቡ እንተዘይኮይኑ ፍታሕ ክደልዩ ዝእከቡ ፍትሒ ከምጽኡልካ ኣይትመነ። ይኾነኒ እዩ ትብሎ ካብ እኩብ ግልል ኢልካ ድለዮ። ንነብስኻ እመናን ትብዓት ኣስንቃን። ወዲቕካ ተንስእ፣ ደጊምካ እንተወዲቕካ እውን ደጊምካ ተንስእ። ንኸይትርብርብ ተረባረብ። ንቐልዓለም ዘይምንባር ምስሉይነት ኣወግድ። ንነብስኻ ብሓሶት ኣይትጠብራ። ከይትጽላእ ፈሪሕኻ ንኽትፍቶ ኣይትመሳሰል። ከሕስረካ እንተዘይኮይኑ ዘግዝመካ ክብሪ የልቦን። ገጽ ርአ ካብ ምዃን ንኹሉ ነናቱ ሃቦ። እቲ ዝመስለካ ዳሕድሓዮ። ንጸሊም ጸሊም፣ ንጻዕዳ ጻዕዳ እንተዘይልካ ብሓርነትካ ትዋገ ምህላውካ ፍለጥ። ተገላባጢ መርገጺኻ ክብሪ ከም ዘየውህበካ ተገንዘብ። ንገዛእ ርእስኻ ተኣማኒ ክሳዕ ዘይኮንካ ብዝኾነ ይኹን ወገን ክትእመን ኣይትጸበ። መስትያት ህይወት ብዙሕ ከተርእየካ እያ። ኣብ ጸገሞም ዝሃድኑኻ፣ ኣብ ጸገምካ ዝሃድሙኻ መኻፍልቲ ናብራ ከጋጥሙኻ ምዃኖም ኣይትስሓት። ብእሾኽ ንተሰርሐ ድልድል ኣብ ማእገርካ ተወጢሖም ዝሰግርዎ ወይ ክሰግርዎ ዝሕልኑ ክኾኑ ይኽእሉ እዮም። ከብዲ እግርኻ ንዝበስዐ እሾኽ ግን ነቒሶም ኣይከውጽኡልካን እዮም። ብኣንጻሩ፣ ኣብ እትደምየሉን እትነብዐሉን እዋን፣ ኣብ ቅርዓት ሕሜታ ንስምካ ልዕሊ እቲ ብቓንዛኻ ትሳቐ ወላዲትካ ክደጋግምዎ ክረኣዩ እዮም። ሓጥኣን እውን ኩሉ ግዜ ጻድቃናት መሲሎም ከም ዝቐርቡ ተገንዘብ። ትሕትና ክህልወካ ሰናይ እዩ። ኣብ ትሕቲ ሰብ ዘንብረካ ግን ክኸውን የብሉን። ከም ኣባት ነብሲ፣ እዚ ግበር፣ እዚ ኣይትግበር ዝብሉን ከናዝዙኻ ዝጓየዩን ወሰንቲ ድሌታትካን ዕድልካን ብተደጋጋሚ ኣብ ፊትካ ክግተሩ እዮም። ሕጂ እውን ኣይትሰንብድ። ካብ ኣቀማምርኦም ወጻኢ ካልእ ኣቀማምራ ከም ዘሎ ዘየስተውዓሉ ወይ ክህልዉ ዘይደልዩ እዮም። ሓሲምካ ክርእዩኻ ክትሰግደሎም ዝጽበዩ ኣለዉ። ክዛረቡኻን ከዛርቡኻን ዝተዓጥቁ ክተዃትኹኻ ውዒሎም ክሓድሩ እዮም። ስምዓዮም ግን ኣይትስዓቦም። መቓብርካ ከም ዘይሓልፉልካ ፍለጥ። ከምቲ ዝደልይዎ ስለ ዘይኮንካሎም ከም ዝጽየኑኻ ተገንዘብ። ከምቲ ትደልዮ ስለ ዘይኮኑልካ ከም ዘይናትካ ረኣዮም። ዕድል እንተዘይሂብካዮም ገነት ሓርነትካ ክዓጽውዎ ሓይሊ የብሎምን። ብልዛዮም ስለ ዘይተሓጸብካ ብረሳሕካ ትናብር ማለት ኣይኮነን። ብልዛዮም ካብ እትሕጸብ ግን ብቖርባዕኻ ምንባር ምረጽ። ብሓነትካ ተጸሊኻ ንበር። ካብ ብፍልጠቶም ብዕሽነቶም ክጸቕጡኻ ዝቃለሱ ክበዝሑ እዮም። ብዝቐየሱልካ ጎደና ጥራይ ክትመላለስ ዘገድድ ክዕንቅፉኻ እዮም። ክፈርዱኻን ከጃጅዉኻን ክቕይዱኻን ክንጽሉኻን ስለ ዝኽእሉ ኣይኮኑን። ፈጺምካ ኣይትሰንብድን ኣይትርዓድን። ደልዲልካ ጥራይ ርገጽ። መን ሰንከልከል ኢሉ ሚዛን ስሒቱ ከም ዝወድቕ ግዜ ጥራይ እዩ ዝፈርዶ። ኩሉ ቅድመኻ ጸሓይ ዝረኣየ ቁኑዕ ይምሰልካ። ብጌጋ ዝዋራዘዩ ካብ ጌጋ ሓራ ስለ ዘይኮኑ ኣይትሰከፍ። ኣማኸርቲ ናይ ዝፈጸምካዮ ጌጋ ክንሶም ኢዶም ከንጽሁ ክትርእዮም ኢኻ። እዚ እውን ክገርመካ የብሉን። ዝመስለካን እተረኣየካን ግበር። ሓላፍነት ኩሉ ንጥፈታትካ ድማ ተሰከም። ጌጋታትካን ድኽመታትካን እመነሎም። ካብኣቶም ዝዓቢ መምህር ከም ዘየለ ተረዳእ። ብሓርነት ኣብ እትዋሳእ ህይወት ሓርነትካ ዝቕንጥጥ ተዋሳኢ ወይ ኣላይ ክህሉ የብሉን። ንገዛእ ርእስኻ እንተዘይኮይኑ ንዘይመስሉኻ ክትመስል ግዜኻ ኣይተባኽን። ድምጽኻ ብዘይውክለካ ድምጽታት ክዕብለል ኣይትፍቀድ። ሓርነት ካልኦት ትደፍር ከይትህሉ ግን ኣስተውዕል። እዚ ማዕዳ መሲሉ ክስምዐካ የብሉን። ተመኩሮ ዝመወከሲኡ መዘኻኸሪ እዩ። ክትጥቀመሉን ዘይክትጥቀመሉን ግን ንኣኻ ምልከት። ነቲ ሓርነተይ ትብሎ ድማ ክፈታትኖ የብሉን። ወደሓንካ ወገነይ፣ ኣብ ኣሰርካ ኣለኹ። መጻኢና ብሩህ እዩ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።